ማዶስ ግብረ መልሲ ዓማዊሉ ብምስማዕ ንጸገማት ናይ ቆርበት መፍትሒ ንምርካብ እዩ ዝሰርሕ። ዝበዝሑ ዓማዊልና ዘቕርብዎ ሕቶ ፈጸጋ ካብ ቆርበቶም ከጥፍእ ዝኽእል መንገዲ እንተሎ እዩ። ኣብ ጀርመን ኣብ ዝርከብ ላቦራቶሪና ብዝገበርናዮ መጽናዕቲ ድማ እቲ ዝበለጸ ፈጸጋ ከጥፍእን ጽሩይ ቆርበት ክህልዎም ዝሕግዝን መፍትሒ ሒዝናሎም መጺና ኣለና። ከምኡ እውን ናይ ማዳ ፍወሳ ልክዕነቱ ካብ 73% ናብ 95% ከም ዝተመሓየሸ ከነበስረኩም ንፈቱ። ነዚ ዝተገልጸ ኣገባብ ብግቡእ ብምጥቃም ኣብ ዝሓጸረ ግዜ ጽሩይ ቆርበት ክትውንኑ ከም ትኽእሉ ከነረጋግጸልኩም ንፈቱ። ማዶስ ኣብዘን ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ናብ ዌብሳይትና ብምኻድ ወይ ድማ በዛ ቁጽሪ ቴሌፎን ብምድዋል ክትረኽቡና ትኽእሉ ኢኹም። ማዶስ፣ ጽባቐ ምስ ዕላማ። ክቡራት ተኸታተልቲ ህድሞና ነባሪት፣ መጀመርያ ኣብዚ ዘለኹምዎ ሰላምን ጥዕናን ይምነየልኩም። ዝሓለፈ እዋን ኣብ በዓል ቅዱስ ዮሃንስ ሓደ መደብ ኣቕሪብናልኩም ነርና። ሕጂ ኸኣ ብኣጋጣሚ ዝኽቡር ሃይማኖታዊ በዓል መስቀል እንቋዕ ተራኸብና። ሰናይ በዓል ክኾነልና ንኹላኻትኩም ኣመንቲ እንቋዕ ኣብዚ ክቡር ሃይማኖታዊ በዓል ኣብቅዓኩም ክብል እፈቱ። ርሑስ በዓል ክኾነልኩም ከኣ ንምነ። ፍስሃ፣ ሰላም፣ ፍቕሪ፣ ስኒት ዘለዎ ህይወት ከተስተማቕሩ ከኣ ምንየትና እዩ እሞ፣ እዚ ፕሮግራም እዚ ከኣ ክትካፈልዎ ንምሕጸነኩም ማለት እዩ። ኣብዚ ኣጋጣሚ እዚ ክልተ ህቡባት ስነ ጥበበኛታት ዓዲመልኩም ኣለኹ። ብጸጋመይ ዝርከብ ቴድሮስ ተኽላይ፣ ቴዲ ሳክስ ዝበሃል፣ በዚ ትሪእዎ ዘለኹም ከኣ ኤርሚያስ ኣብርሃም፣ ወዲ ኢሞ እዮም ዝብሎ። እንቋዕ ደሓን መጻኹም ናብዚ ናይ ህድሞና ነባሪት ስቱድዮ። እንቋዕ ብሰላም መጻኹም። ዕድመና ኣኽቢርኩም ምምጻኹም ብስም ህድሞና ነባሪት የመስግነኩም። ርሑስ በዓል ከኣ ይኹነልና ንኹልኻትኩም፣ ንወለድኹም፣ ንፈተውትኹም፣ ንብጾትኩም ከምኡ ይምነ። ሕጂ ኣብዚ ሓደ ፕሮግራም ዓዲምና ኣለና። ንክቡራት ተኸታተልትና ከኣ ብሓንሳእ እናተዘለና ክንከይድ ጽቡቕ በዓል ክኾነልና ይምነ እሞ፣ ብመጀመርያ ግን ሙሉእ ሽምኩም እኮ ኣጋጣሚ ነዞም ክቡራት ተኸታተልና ኣላልዮም ጸኒሐ እየ። ኣብቲ ሳጓ ክመጽእ ግን፣ ቴዲ ሳክስ እብሉኻ ከመይ እያ ናትካ ቴዲ ሳክስ? ከምኡ እውን ወዲ ኢሞ እብሉኻ ኤርምያስ ከኣ ብኸመይ እያ ወጺኣትኩም? ንእሽተይ መላለይ ጌርኩም ስታይ ክገብሩና። መጀመርታ ብጣዕሚ ኢና ነመስግን ህድሞና ነባሪት ነዚ ኣጋጣሚ ቅዱስ መስቀል ገይሩ ነዚ ኣጋጣሚ ዝፈጠረ ብጣዕሚ ኢና ነመስግን። ናብቲ ሕቶኻ ክኣቱ ኸኣ ቴድሮስ ተኽላይ ዝበሃል፣ ቴዲ ሳክስ ከኣ ይብሉኒ እዮም እቶም ብስራሕ ብገለ ዝፈልጡኒ። ምናልባት ሳክስፎን እየ ዝሃርም፣ ሳክስፎን ከኣ ሳክስ ንብላ፣ ብኸምኡ እዩ ቴዲ ሳክስ ይብሉኒ እዮም። ኦኬ፣ ሕራይ፣ ጽቡቕ፣ ቴድሮስ። ኤርምያስ ከ ናትካ? ኢሞ ማለትሲ ናይ ወላዲየይ ናይ ኣብርሃም ተስፋስላሴ ናቱ ሳጓ ዝነበረት እያ። ኣነ እየ ካብኡ ድወርሳ ዘለኹ ማለት እዩ። ሕጂ ናቱ መበገሲ ብኸመይ ወፂኡ ካልእ ታሪኽ ክህልዎ እንድዩ። ኣቦይ እንተ ደኣ ኢሞ ኮይኑስ ኣነ ኸኣ ወዲ ኢሞ ክኸውን ኣለኹ ማለት እዩ። ብኸምዚ እያ። ሕራይ ኤርምያስ፣ ጽቡቕ። ከም ዝበልካዮ ደሓን ኣብ ካልእ ኣጋጣሚ ኸኣ ዝያዳ ኣስፊሕኻ ትገልጸልና። ቁሩብ እስከ ድሕረ ባይታ ናትኩም ንእሽተይ መእተዊ ክኾነና ንዕላል ቅድሚ እቲ መደብ ምጅማርና ሓደ ሓደ ሕቶታት ክነብል ማለት እየ። መእተዊ ክንገብር፣ ቴድሮስ ተኽለ ከመይ እስከ ቁሩብ ኣለና ኣብ ስነ ጥበብ ሞያ ከመይ ኢኻ ኣቲኻ? በቲ ሓደ ኣብ ናይ ድራማ ናይ ኮሜዲ ትኣቱ፣ በቲ ሓደ ኸኣ ኣብ ናይ ሙዚቃ ስራሓት ከኣ ትነጥፍ ኢኻ እሞ ከመይ ተተኣሳስሮ እስከ ንገረና፣ ብኸመይ ለሚድካ ኢኻ? ብኣኻ ክንጅምር እሞ ሽዑ ኸኣ ኤርምያስ ሓወይ ከኣ። ብዙሕ እኮ ድሕረ ባይታ ከም ዘለኒ ክብል ኣይክእልን እየ፣ ግን ቀንዲ ስርሐይ ሙዚቃ እዩ። ሙዚቀኛ እየ ማለት እዩ። ሳክስፎን ይፃወት። ካብ ንእሽተይ ከዓ ክራር፣ ካብ ንእሽተይ ቆልዓ ክራር እንዳሃረምኩ እየ ዓብየ። መርዓታት፣ ኣጋጣሚታት፣ ዝተፈላለዩ ኣጋጣሚታት። ብድሕሪኡ ኣብ ጉጅለ ባህሊ ሳዋ ምስ ኣተኹ ከዓ 4 ዓመት ሙዚቃ ተማሂረ፣ ሙዚቀኛ ኮይነ ዝሰርሕ ኣለኹ ማለት እዩ። ኦኬ። ኤርሚያስ ከ? መጀመርያ ከምዚ ቴድሮስ ክብሎ ዝፀንሐ ንህድሞና ኢንተርቴይንመንት ከነመስግን ንደሊ። ብዙሕ ዝጥቀስ ታሪክ እኳ ተዘይብለይ፣ ማለት ንመላለይስ ኤርሚያስ ይበሃል። ኣብ ምውሳእ፣ ኣብ ገለገለ ሓፀርቲ ፅሑፋት ኣብ ምፅሓፍ ከዓ እነጥፍ ማለት እዩ። ሕጂ ብኸመይ ዛዚኻ ደኣ ናብ ናይ ሓፀርቲ ፊልምታት ይኹን ወይ ከዓ ተኸታታሊ ፊልምታት ናይ ገለገለ ምስራሕሲ፣ ከምኡታት ከመይ ደኣ ኣቲኻዮ ነቲ ነገር? ዛዚኻ ሞ ኣይትበለና፣ ኣይዛዘኹን መጀመርታ። ናተይ ሞያ ማሲ ከምዚ ምሽ ሜጀር ማይነር ትብሎ ነገር ምሽ ኣሎ። ናተይ ሜጀር ሙዚቃ እዩ። ዋላ ኣብ ሓደ ኣጋጣሚ እውን ጠቒሰዮ ነይረ፣ ብዘይ ሙዚቃ ክነብር ኣይክእልን እየ። ሙዚቃ እየ ዝፈቱ፣ እሱ እዩ ነዕብየኒ። ክራር እንዳሃረምና ስለ ዝዓበናሲ ሙዚቃስ ኣብ ደመይ ዝኣተወ ነገር እዩ ገለ። ሕጂ ፊልም ስቕ ኢልካ ጠንቀንቀን ክንብል ኢልና ዘበልናዮ ተዘይኮይኑስ፣ ናተይ ሞያስ ሙዚቃ እዩ። ከም ካልኣይ ግን ሕጂ ከዓ ጀሚርና፣ ሰሪሐ ኣይኮንኩን ኣይሰራሕኩን፣ ግን እብገስ ኣለኹ። ፊልም ከዓ ሕጂ ይሰራርሕ ኣለኹ ማለት እዩ። ማጨሎ ጀሚሩ ሓደ ሸውዓተ ሸሞንተ ዝኾና ካራክተር ምስ ረኣኽዎ መጀመርታ ብጣዕሚ እየ ዝፈትዎ። ንገሬ ብፍቕሪ እየ ዝፈትዎ ነግረካ። ማራ እየ ዝፈትዎ። ገሬ በቃ ምሽ ሕጂ ስለ ትፈትዎ እዩ ከዓ ዝመፅእ መስለኒ። ንገሬ ብጣዕሚ እየ ዝፈትዎ። ሕጂ እንታይ እዩ እቲ ገርሂ ቅኑዕ ንቕድሚኡ እዩ፣ ኣብ ቅድሚኡ ዝፀንሖ ነገር የለን። ከምዚ ምሻላ ምሽ ሰብኣይሲ ምሽ መለክዒታት ኣለዎ ገለ። ሰብኣውነት፣ ሰብኣይሲ ሰብኣይ ዝበሃል ናይ ከምዚ ሙሉእ ሰብኣይ። ሓንቲ ኢፌክት ላቶ፣ እታ ላህጃ እታ ዘዕበየቶ ኣይተቐየረትን። ኣስመራ ኣመሓዲርዋ እዩ ዝውዕል ዝሓድር። ሕጂ ይፈትዎ እየ ብጣዕሚ። ሕጂ ኣብቲ መጀመርታ ምስ ረኣኽዎ ንዕኡ ዝመስል ሰብ ገለ ሃሰው ትብል ኢኻ። ብስራሕ ሙዚቃ ገለ ከዓ ስለ ንገይሽ ኣብ ዝተፈላለየ መስለኒ ከምኢታት ኢልና ንሕምብስ ኣለና። ሰብ ከዓ ሰብ እዩ ዝፈርደካ እሞ ንፍትና ኣለና መቸም። ክትፈትዎ ከለኻ ምስ ነብስኻ ዘተኣሳስሮ ነገር ኣሎ ድዩ የለን? ነወይ፣ ወላ ሓደ የለን። ከመይ ጌርካ ተራኽቦም ገሬን ቴድሮስ? ኣይራኸቡን እዮም። ማለትሲ ኣይራኸቡን እዮም ክብለካ ከለኹሲ፣ ኣብ ገለ ገለ ኣሎ ዘራኽቦም። ኣብቲ ግሉጽ ምዃን ቅንዕና ገለ ከምኡ ዳ ይበሃል እምበር፣ ኣነ ንኹሉ ሰብ ክፉት ስለ ዝኾንኩ እየ ገለ። ሕጂ ኣብታት ምናልባት ዝራኸቡ ይኾኑ እዮም። እምበር ብቦታ ብኻልእሲ ቱ ዲፈረንት። ገሬ ሃብታም እዩ፣ ቴድሮስ ድኻ እዩ። እሞ ክራኸቡ ዳ። ኤርምያስ እውን ኣብቲ ንከታተሎ ተኸታታሊ ፊልም ህልኽ ኣለኩም ኣብ መንጎ ክልቲኹም። ከም ካራክተር ጥራሕ ዘይኮነሲ፣ እንተዘጋጥመኩምሲ ከምኡ ምገበርኩም ዶ ክልቲኹም? እስከ ንገሩኒ ብዚኣ። ምስኡ ነዊሕ ዓመት ዝኸደት ኣፍቃሪት እያ ምስ ሓደ ሃብታም ትኸይድ ዘላ። ሕጂ በደል ኣይነበሮን ማለት ኣይኮነን ሚኪ፣ ግን ወላ ይበደል ሓደ ሰብሲ፣ ፍቕሪ እንተ ደኣ ኣሎ ኮይኑስ ገዲፍካዮ ዲኻ ክትከይድ ዘለካ? ዶ ንዕኡ ምዕራይ እዩ ድሓይሽ? ገዛ ምፍራስ ዶ ቀልል ወላ ገዛ ምህናፅ ምዕራይ? ናብ ከምኡ ዓይነት ኣትየ እየ ዝሪኦ። ማለት ነቲ ካራክተርካ ክትፈልጦ ስለ ዘለካ፣ ነቲ ስምዒት ከተምፅኦ ተኮይንካስ፣ ነተን ዝተወሰነ እዋን ኣብታ ስእሊ ግዜስ ሚኪ ክትከውን ተደይክኢለ ኣነ 10 ግዜ ክመላልሰኒ እዩ ዳይሬክተር ማለት እዩ። ምክንያቱ እቲ ስምዒት ኣየምፅኦን እየ። ሕጂ እቲ ምትህላኽ ናይ ግድን ዝህሉ ነገር እዩ። ናትካ ዝነበረ ነገር ካልእ ሰብ እንተ ደኣ መንጢልካስ፣ እንተ ብሓይልኻ ድዩ እንተ ብገለ ጌርካስ ከተምፅኦ ንቡር ነገር እዩ። እሞ ኸዓ ፍቕሪ። እሞ ኸዓ ንሓዋሩ እያ ክትከይድ ምስዚ ሰብ እዚ ክትምርዓው እያ ገለ መለ። ሕጂ ካብ ሚኪ ኮይንካ እንተ ደኣ ሓሲብካዮ፣ ሓደ ወዲ ከተማስ ሓደ ካብ ገጠር ዝመጸ ሰብ ገንዘብ ስለ ዘለዎ ጥራይ እቲ ዓርኩ ክምንጥሎ ኣብ ስምዒት ዘይምእታዉ እዩ ዝገርም እምበር ኣብ ስምዒት ምእታዉስ ዝገርም ነገር ኣይኮነን ማለት እዩ። ሕራይ ኤርምያስ፣ ጽቡቕ ናትካ ስምዒት ክትገልጽ ጸኒሕካ። ሶ ቴድሮስ ኣብዚኣ ክሰምዖ ከም ዝጸናሕካ ናቱ ኣይወሓጠለይን እዩ ብዝብል ሓፈሻዊ መደምደምታ ክገልጽ ጸኒሑ እሞ፣ እስኻ ብወገንካ ከመይ ትሪኦ ነዚ ነገር እዚ? ውልቃዊ ርእይቶ ናትካ። መጀመርታ እንታይ ኣሎ መሲልካ ክርዳእና ዘለዎ፣ ሓደ ማቹር ሰብ ትብሎ ነገር ገለሲ ተሰሚዒካ ዘይኮንካ ክትብል ዘለካ፣ ተረዲእካ ኢኻ ሓቀይ ክትብል ዘለካ። ምክንያቱ ስምዒት ንበይኑ እዩ፣ ርድኢት ከዓ ንበይኑ ስለ ዝኾነ። ሕጂ እንድሕር ደኣ ንሚኪ ትገድፎ ኣልያ ኮይና ቤቱ፣ ናታ ምኽንያት ኣለዋ። ሓቀይ ዶ? ኣብ ምርጫ ናይ ሰብ ከዓ ኣይትኣቱን ኢኻ። ብሓይሊ ዝበሃል ነገር የለን፣ ፍቕሪ እዩ እዚ። ፍቕሪ ብሓይሊ ዝበሃል ነገር የለን። የፍቅራ ስለ ዝኾነስ ስጋብ መወዳእታ ክማተሉ። የፍቅራ እንተኾይኑ ክገድፋ ጥራይ እዩ ዘለዎ። የፍቅራ እንድሕር ኮይኑ ናይ ብሓቂ ይገድፋ። ምኽንያቱ ኣብ ምርጫ እዩ ክኣቱ ዘለዎ። ድሕር ብልቢ ዘፍቅራ ኮይኑ፣ ድሕር የፍቅራ ኮይኑ ክሓልየላ እዩ። እንድሕር የፍቅራ ኮይኑ ኩሉ ነገር ክኾነላ እዩ። እንድሕር የፍቅራ ኮይኑ ኩሉ ድሌታታ ክቕበሎ እዩ። ሓቀይ ዶ? ሶ ድሌት ናታ ንዕኡ ምግዳፍ ተኾይና እንድሕር የፍቅራ ኮይኑ ክገድፋ ጥራይ እዩ ዘለዎ። ሓደ ኸኣ እሱ ጥራይ ዘይኮነ ኣብ ምርጫ ሰብ እውን ኣይትኣቱን ኢኻ። ስለ ዘፍቅራ መወዳእታ ክተሃላለኸ ገለ ኣዴኻ መይታ እውን ትርሳዕ ኢኻ፣ ሞት ኣደ እውን ርሳዕ እዩ ማለት እየ። ሕጂ ከምኡ ርእይቶ ኣሎኒ ኣብቲ ካራክተር ኣትየ ክዛረብ ከለኹ ማለት እዩ። ከም ናተይ ርእይቶ ማለት እዩ። ግን እቲ ዛንታ ከመይ ተሰሪሑ፣ ከመይ ገይሩ ደረስትን ዳይሬክተራትን ስለ ዘለዎ፣ ገና እቲ ፊልም እውን መወዳእታ ስለ ዘይረኣናዮ፣ ኣብ ጥቓ ፍርቂ ስለ ዘለናሲ፣ እዝን እዝን ክንብል ኣይንኽእልን ኢና። ግን ሓፈሻዊ በቲ ስጋብ ተሰሪሑ ዘሎሲ፣ ኣፍቅራ ነይሩ፣ ዓርኩ ነይራ፣ ምስ መዓት ኣበራቱ ትቐርቦ ነይራ ንሚኪ። ትገድፎ ኣላ፣ ሃፍታም ኮይኑ ድያ ትቐርቦ ዘላ ወይ ገሬ ድዩ፣ ውርዙይ ኮይኑ ወይ ገሬ ድዩ ሰሊ ዘሎ፣ በዓል ትካል ድዩ ኮይኑ ወይ ካብ ናቱ ፍቕሪ ናይ ገሬ ፍቕሪ ድዩ ኣቢልዋ፣ እሱ ብዘየገድስ፣ ድሕር ናይ ብሓቂ ዘፍቅራ ኮይኑ ኣብ ድሌታ እዩ ክኣቱ ዘሎ። እንድሕር ፍቕሪ እንድሕር ኣሊካ ሰብ ተሓልየሉ ምሽ ድሌቱ ከም ድሌቱ ትኸዶ ምሽ፣ እንድሕር የፍቅራ ኮይኑ ክገድፋ ጥራይ እዩ ዘሎ። ኣነ ናተይ ርእይቶ እዩ ግን ይገድፋ። ጻዕዳ ጽናሕ ክብላ ወዲ ኣስመራ እዩ ዝብል ዘሎ። ሓቀይ? ሶ ሕጂ ኣብ ናይ ብሓቂ ህይወትካ ከመይ ምገበርካ? ይገድፋ። ዓርከይ ነይራ ከምዚ ገለ ትኸይድ ይገድፋ። ምርጫ እንዲ ኣብ ምርጫ ናይ ሰብ ሓራይ እስከ ብሓይሊ ኣምጻኻያ ብሓይሊ ከምኡ ኣሎ ዲኸ ብሓይሊ ፍቕሪ ብሓይሊ ናብራ ብሓይሊ ከመይ ኢኻ እሞ ክትከይድ ክኸውን ዲኸ ከምኡ ምሽ መሻሎ ከምዚ ብሓይሊ ሲ ድምስረት ነገር ወይ ብሓይሊ ዝኸይድ ነገር ሲ የለን። ልክዕ ነቲ ላህጃ የምጽኦ እዩ ይብሉና። ስለዚ ሕጂ እዚ ቀጥታ ምትእስሳር ኣለዎ ድዩ ምስ ናትካ ናይ ባህሪ ዋስ? ወላ ሓንቲ የብሉን። ወላ ሓንቲ ቅንጣብ ዝኸውን ማለትሲ ድሕር ኣለዎ ኮይኑ እዛ ዝዛረበካ ዘለኹ ትግርኛ እያ ማለት እዩ። ትሰምዓኒ ኣለኻ። ቴድሮስ ትሰምዖ ኣለኻ። ንገሬኻ ርኢኻዮ ኣለኻ። ሕጂ ኣነ እየ ክሓተካ ማለት እዩ። ቴድሮስ ዝዛረቦ ዘሎ ሕጂ ቁሩብ ንእሽተይ እሞ ስምዓኒ፣ ሓንቲ ካብኡ ካብቲ ናቱ ቃላት እሞ ስምዓኒ። ገለ እስከ ቁሩብ ቁሩብ ክልተ መስመር ሓንቲ መስመር ዋላ ናቱ ዓይነት እስከ ቁሩብ እታ ትገብርዋ ሓንቲ ፖርሽን እስከ ንእሽተይ እሞ ስምዓኒ። ገለ ንእሽተይ። ኣንቲ ቤቱ እዚ ኣጥማ ቤት ኣኽዳ ኩሎ መስለኝ። ከም ናይ ክልቴኹም ውልቃዊ ርእይቶ ኸኣ ሓደ ስነ ጥበበኛ ኣብ ዝኾነ ይኹን ሞያ፣ ኣብ ስነ ጥበብ ሞያ እንተሎሲ ክዕወት ደኣ ኮይኑ ወይ ከኣ ነቲ ተዓዛቢ ከዕግቦ እንተ ደኣ ኮይኑስ እንታይ ክገብር ክኽእል ኣለዎ? ንስኹም ኣብ ሞያ ስነ ጥበብ ኣለኹም እሞ ትሰርሕሉ ኣለኹም ብንጥፈት። ስለዚ ናትኩም ርእይቶ እንታይ ይመስል እስከ ኣብዚ ስነ ጥበብ ንኽዓቢ ኣለዎ? እወ፣ ሕጂ እንታይ ናሲ ስነ ጥበብ ብዓቕምና ማለት እዩ፣ በዛ ንእሽተይ ዓቕምና ገለ ዕብይ ኢሉ ገፊሕ፣ ዓቢ፣ ከቢድ፣ ብጣዕሚ ጥንቃቐ ዝሓትት፣ ልዕሊ ዝኾነ ከኣኒ ተቐዲሑ ዘይውዳእ ዲሲፕሊን ዘድልዮ እዩ ማለት እዩ። ብከም ቴድሮስ ክዛረብ ከለኹ፣ ምኽንያቱ ሞያ ካብ ሓደ ትምህርቲ ትወስድ፣ ትቐድሕ፣ ርኢኻ ትመሃር፣ ኣንቢብካ ትመሃር፣ ገለ እዩ ሞያ። ተረዲኻኒ? ነቲ ሞያ ኣብ ሕብረተሰብ ከተንጸባርቖ እንድሕር ኮንካ ግን፣ ኣብታ ቀዳመይቲ ከምዚ 10 ትእዛዛት እንድሕር ኢልና፣ ትእዛዛት ከኣ ኣሎ፣ ናይ ስነ ጥበብ ከኣ ናቱ ትእዛዛት ኣለዎ። እቲ ኣብ ቀዳመይቲ ትመጽእ ስነ ስርዓት ወይ ዲሲፕሊን እያ ማለት እዩ። ጽቡቕ። ኤርምያስ ከኣ ሕጽር ኣቢልካ ኣብኡ ከለኻ እስከ። እቲ ዝዓበየ እኮ እቲ ክብሎ ጸኒሐ እንድዩ። እቲ ቀዳማይ እቲ ስነ ምግባርካ ክትዕሪ ኣለዎ። ስነ ምግባር ተደይብልካ ሳብ ወላ ሓደ ደረጃ ክትበጽሕ እውን ኣይትኽእልን ኢኻ። ከም ካልኣይ እንታይ እዩ? ክትጽዕር እዩ ዘለዎ በቃ። ኣት ከይጸዓርካ ዝርከብ ነገር የለን። ብትምህርቲ ድዩ፣ ብልምድ ድዩ? ኣነ ከም ናተይ ክዛረበካ ተኾይነስ፣ እቶም ቅድመይ ዝሰርሑ ዘበሉ ብምልኦም ሲ መማህራን ናተይ እዮም። ዋላ እቶም ካባይ ድንእሱ ይኹኑ፣ ዋላ ገለ ብዕድመ ማለት እዩ። ቅድመይ እንተ ደኣ ሓደ ስራሕ ሰሪሑ ሓደ ሰብ ናተይ መምህር እዩ። ካብኡ እየ ድመሃር ዘለኹ ኣነ። ጽባሕ ንግሆ ናተይ ክሰርሕ ከለኹ ሽዑ፣ እንተ ንሱ ዝተጋገየን ሰብ ክጋገ ኣይክእልን እየ። ስለዚ ነብስኻ ቀጻሊ ኣብ ትምህርቲ እንተ ደኣ ኣእቲኻያ፣ ጎኒ ጎኒ እቲ ስነ ምግባርካ ዘይትዓብየሉ መገድስ የለን እየ ዝብል። ቅድሚ ሕጂ ብ275 ክሮነር ንወርሒ ዝነበረ፣ ሎሚ ምስ እትእዝዙ 30 ሚእታዊት ይጎደልኩም። እዚ ማለት 193 ክሮነር ንወርሒ ጥራይ ማለት እዩ። ብሉጽን ስሉጥን ኣገልግሎት ካብ ማይኮል ግሎባል ኤርትራ። ስለዚ ኣብዚ ግን ክልቲኦም ዋላ ኣብ ካልእ ናይ ምሕዝነቶም እውን ይጸርሩ እዮም እሞ፣ ማለትሲ፣ ኣነ ዶ፣ ኣነ ዶ፣ ኣነ ዶ በልጽ ኣብ ምባል ይኸዱ እዮም። ስለዚ ሕጂ ህድሞና ነባሪት ኣብዚኣ ኸኣ ፊተ ፊት ኣራኺቦም ኣሎ እሞ፣ ኤኮ፣ ሕጂ እንታይ ኢኻ ትብድሆ ንቴድሮስ፣ ከምኡ እውን ንኤርምያስ እንታይ ኢኻ ትብድሆ፣ ብኸመይ ኢኻ ክትበልጾ? እስከ ኣብዚኣ ነናሓድሕድኩም መጀመርያ ዕድል ክበኩም፣ በየናይ መንገዲ? ንሕና ዘዳለናዮ ሕቶታት ከኣ እውን ኣሎ፣ ካልእ እውን ተወሰኹ ሕቶታት ከኣ ገንዘባዊ ሽልማት ዘለዎ እውን ክህልወና እዩ። ስለዚ በቲ ናትኩም ክንጅምር እሞ፣ ደሓር ናብቲ ናህና ሕቶታት ከኣ ክንኣቱ። ክቡራት ተኸታተልቲ ህድሞና ነባሪት፣ በሉ ሕጂ እዚ ነካይዶ ዘለና ኣብ መንጎ ክልቲኦም መን ይዕወት? ብኣጋጣሚ እዚ ክቡር ሃይማኖታዊ በዓል እነካይዶ ዘለና እዩ። ኣብዚኣ ተዓዋቲ መን ኮይኑ ይወጽእ እዩ። ኣብ መንጎ ክልቲኦም ውድድር ከካየድ እዩ። ገንዘባዊ ሽልማት ኣሎ። ከምኡ እውን ካልእ ጉንዖ እውን ክህልዎም እዩ። ስለዚ መን ዕዉት ይኸውን ሓቢርና ንከታተሎ። እስከ እቲ ኣዳሊኹሞ ዘለኹም ወይ ብምንታይ ኢኻ እስከ ንቴድሮስ ክትበልጾ ትኽእል ነገራት ኣብዚ መዋድር ነገራት ተቐሪቡልኩም ኣሎ። ዘየለ ነገራት ከኣ ክትገብሩ ትኽእሉ ኢኹም፣ ከከም ምርጫኹም። ክቡራት ተኸታተልትና፣ ብቴድሮስ ክንጅምር ኢና። ቴድሮስ፣ እስከ እቲ በዳሂ ሕቶታት እንተ ደኣ ሃሊካ እስከ፣ ዘይኮነ ንሕና ኣለና እንዶ፣ ግን ንዓኻ ዕድል ፈቒድናልኩም ኣለና፣ ናትኩም ውልቃዊ ክንጅምር ስለ ዘለና ኢና። እሞ ደሓን ክንፍትን። እዚ እኳ ኩሉ እቲ ስቤዛታት ተቐሪቡ እንዲ ዘሎ፣ ምስቲ ክረምቲ ምዃኑ ወቕቲ ኸኣ ናይ በለስ ወቕቲ እዩ። እዚ ካልእ ኣብ ኩሉ ግዜ ክንረኽቦ ንኽእል ኢና። በለስ ጌርና ክንፍትን። ሕጂ በለስ እንታይ ኢኻ ክትገብሮ ደሊኻ ዘለኻ? በለስ ቁጽሪ ፈሊና ሓሙሽተ ድየን ሽዱሽተ። ሕጂ ቀሪፍካ ዲኻ ክትበልዖ? ኣብኡ ከለኻ ዲኻ? ከመይ እዩ? እስከ እቲ ኣገባብ ንገረኒ። ከለኻ ክቐሪፋ እየ፣ ክቐልጣ እየ፣ ቀሊጠ ክበልዓ እየ ማለት እዩ። ግዜ ተሓዘልና። ሕጂ ክንደይ በለስ እየን? ሓንቲ ድያ ዋላ ክንደይ? ክንደይ? ሓንቲ ኣይኮነትን። ክንደይ ደኣ ክትበልዕ ኢኻ? ሽዱሽተ በለስ። ሽዱሽተ በለስ ቀልጢፍካ ኣብ ክንደይ? ስለዚ ግዜ ክንሕዘልኩም ኢና ማለት እዩ። ተሓዘልና ማለት እዩ። እኮ። ስለዚ ኤርምያስ በሪሃትልካ ኣሎ? እዋ። ኦኬ፣ ጽቡቕ። ክቡራት ተኸታተልትና፣ በሉ ናብቲ ውድድር ከነብለኩም። ኣብዚ በለስ ተዳልዩ ኣሎ፣ ህድሞና ነባሪ ዘዳለዎ፣ ናብቲ ናይ በለስ ውድድር ከነቕርቦም። ኦኬ፣ ቴድሮስ፣ ብኣኻ ክንጅምር ኢና። ሕራይ እምበኣር፣ ክቡራት ተኸታተልትና፣ ኣብቲ ቀጥታ ውድድር ኢኖም ኣትዮም ዘለዉ። ስለዚ ኣብዚ ማእከላይ ዳኛ ኣሎ፣ ብዘይካቲ ኣብዚ መቋጸሪ ዘለኒ፣ ካልእ እውን በዚ ማእከላይ ዳኛ ኣሎ። ትኽክል ናይ ግዜ ይሕዝሉ ኣሎ። ሽዱሽተ በለስ ኣብዚ ኣዳልዩ ኣሎ። ኣነ እኮ ንቴድሮስ ከም ዝፈልጦ ፋታ ምስ 10 ባኒ ከም ዝውድእ እየ ዝፈልጦ። ብዝኾነ እዚ ንዒ ከመይ ከጽንሖ፣ ንዕኡ ምልከት ኣብ ክንደይ ግዜ ከም ዝውድኦ። እዋ፣ ኤርምያስ ከኣ ንዓኻ እንታይ ገጢምካ ዘሎ? ብዝኾነ እታ ሜዳ ክትፈርደኩም እያ። ስለዚ ክቡራት ተኸታተልትና እታ ግዜ ንሕዝ ኣለና። ልክዕ ሓደ፣ ክልተ፣ ሰለስተ ኢለ ከጀምሮ እየ። ቀልጢፉ መን ወደአ? ኩልኻትኩም ከኣ ካብታ ዝጅምራ ግዜ ሓዙ፣ ባዕልኹም እውን ማእከላይ ዳኛ ኮንኩም እውን ፍረዱ። ስለዚ ከጀምረኩም እየ። ሓደ፣ ክልተ፣ ሰለስተ። ቴድሮስ። ወይለይ። ኖ፣ ኖ፣ ኣይተትርፍ እሞ። ብዝኾነ ግን እንታይ ደኣ ትውሕጦ ኣለኻ ደኣ? ወይለይ። ኖ፣ ኖ፣ ሻሕለለ የብሉን። ኣነ ከም ዝርድኣኒ እኮ ቴድሮስ፣ ወላ ሓንቲ ከምዚ ናይ ምሕቓቕ ስርዓተ መግቢ ዝበሃል ግዜ ሒዝኩሞ ኣለኹም። ኦኬ፣ ዋሕጣ እስከ ኣብ ኣፍካ ዝኾነ ይኹን ተረፍ ክህልው የብሉን። ምራቕ የላ ሌለ። ክቡራት ተኸታተልትና፣ እታ ግዜ ወዲእዋ ኣሎ። ሕራይ ንበር፣ ንበር። ና፣ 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 ዋ፣ ሃይሎ። ኣበይ፣ ኣበይ? ንዓ ራየ፣ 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 ንዓ ቸክ ግበሮ። ብትኽክል ግበሮ፣ ኣብዚኣ። ንዓ ቸክ ግበሮ። ኦኬ። ሕራይ። ራየ እዚ። ሓደ፣ ሓደ። ራየ እዚ። ደሓን ዋላ ሓንቲ ይብሉን። ፍርቂ በለስ ተርፍ ኣሎ ማለት እኮ እዩ። ውዲ፣ ራየ። እዚ ራየ። ራየ፣ ራየ፣ ደሓን ኩሉ ራየ። ኩነታት ክኣቱ እዩ። ኩሉ ራየ፣ ኩሉ ራየ፣ ደሓን ኩሉ ራየ። ርኢና ኣለና። ኩሉ ራየ፣ ዋላ ሓንቲ ተረፈ የለን። ሳልሳይ። ዋላ ሓንቲ ተረፈ የለን። ጽሩይ። ኩሉ እሱ እዩ። ራብዓይ ርኢና ኣለና። ኩሉ፣ ኩሉ ርኢ። ኤርምያስ፣ ትዕገርግር ኣለኻ። ድሮ፣ ምናልባት እንድዒ ኣሻቒሉካ ኣሎ መስለኒ። ኖ፣ ኖ፣ ምሽቓል እኳ እንደ። ሕራይ ንርኢ። ኖ፣ ኖ፣ ምክንያቱ ስክፍታታት ጌርካ ኣለኻ። ጸገም የለን። ሕራይ። እሞ ወሎ ክቡራት ተኸታተልትና፣ ቴድሮስ ተኽላይ ከም ዝረኣኹሞ ኣብ 39 ሰከንድ ገለ ማይክሮ ሰከንድ ከኣ ኣለዎ ይብሉ ኣለዉ። በዚ ፊተይ ኮይኖም እዮም ዝሕብሩ ዘለዉ። ብዓቢ ታቤላ ገይሮም እቲ ደቃይቃት ዝሕዝዎ ኣለዉ። ስለዚ ኣብ 39 ሰከንድን ገለ ከኣ ማይክሮ ሰከንድ ኣለዎ። ንስኹም እውን ናትኩም መዝገብ ሒዝኩም ክትኮኑ ተስፋ ይገብር። ናብ ኤርምያስ ከብለ፣ ኤርምያስ እስከ፣ ሃየ በል። ርኢኻያ ኢኻ ናይ ቴድሮስ? ቁሩብ ደባ ድሕሪት ምጽእ ኢልና ክንመጽእ። ኣይትበጽሕን ኢኻ፣ ድሮ ኣብቲ ፑሽ ኣፕ ገለ ሰሪሕና። ኖ፣ ኖ፣ ደሓን፣ ንስኻ ኸኣ ካልእ ኣወዳድራ ትገብር። ኣነ ርእየ ውሒጥዋ እዩ፣ ምናልባት ስርዓተ ምሕቓቕ ምግቢ ናቱ ከምቲ ትኽክለኛ ናይ ሰብ ኣለዎ ድዩ የብሉን ኣጠራጢርኒ ኣሎ። ናብ ካልኦት ናይ ሞያ ሕክምና ገለ ክወስዶ ደኣ ማለትሲ መርመራ ከካይደሉ እየ። ኣነ ብውልቀይ ማለት እየ። ከምዚ ጌርካ ሲልካ ዶ ትውሕጦ ኢኻ? ኣብዚ እዚ ኖ፣ ኖ፣ ኣሕሊፍካዮ ኢኻ እምበር ጭፍልቕ ኣቢሉስ ምስ ተንቀራፍ ተረፈ። ሕራይ ናባኻ ኣቲና። ክቡራት ተኸታተልትና፣ ኤርምያስ ድሮ ኣብ መድረኽ መጺኡ ኣሎ። ስለዚ ያላ በል እስከ። ፈሊጥኻ ንኣሽቱ ገይሩ ኣሎ። ኩለን ዓበይቲ መሪጸ። ኣብ ግምት ዘእትውዎ ደያኑ ስለ ዘሎ ማእከላይ ዳኛ ኣሎ። እንታይ እንታይ ረቋሒታት ኣማሊኦም ኣብኡ ፍትሓዊ ዝኾነ ውሳነ ዝወሃበኩም ኣብዚ ጥርጥር የብልኩምን። እሺ። ወላ ሓንቲ ሽግር የብልኩምን። ኸላስ ሃየ በል። ተዳሊኹም? ተዳሊና ኣለና። ሓደ፣ ክልተ፣ ሰለስተ። ዋይ፣ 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 ዋይ። ኣታ ትሪፍላ። ኣንታ ትሪፍላ። ንሕ ደሓን። ወይለይ። ትሪፍሉ። ኦኬ። ስለዚ ምስዞም ናይ ድርፎ ኣህባይ ነይርኩም ኢኹም መስለኒ። ገለ ብኡስ ትወፍሩ ነይርኩም ኢኹም። ህበይ ከማን ግን ነዚ ዘይከትርፍ? ኣንታ ትሪፍሉ። ዋ፣ እዚኣ እሞ ይበልዓን፣ እዚኣ እሞ ይበልዓን። ኣድሪፍላ ኣሎ። ንኣዴሮስ ጠጠው ኣብልዋ። ንዓስ ኣይትብልን፣ ኣይደዋሓጣ ደሎ፣ ዲያኑ፣ እስከ ታቤላ ኹባሪኒ። እስከ ዋሕጠን። ዋሕጣ፣ ዋሕጣ ኣላ፣ ኣላ፣ ተረፍ ኣላ። እሺ። እሞ፣ ክቡራት ተኸታተልቲ ህድሞና ነባሪት፣ እቲ ውድድር ርኢኹሞ ኣለኹም። ናይ ቴድሮስ ርኢኹሞ ኢኹም፣ 39 ሰከንድን ገለ ማይክሮ ሰከንድ ከም ዘለዎ ሓቢሮም እዮም። ኤኮ፣ ሕጂ ትኽክል እስከ፣ ናይ ኤርምያስ። ክቡራት ተኸታተልትና፣ በሉ እዚ ውድድር ክትርእይዎ ጸኒሕኩም ኢኹም። ዋ፣ እዞም ክልተ ፍጡራት በዚ ናይ ሰብ ባህሪ ኣለዎም፣ ናይ ሰብ ፍጥረት ኣለዎም። ግን ከኣ፣ ባህሪ ናይ ህባይ ከዓ ዝሓዙ ኮይኖም ምስማዓኒ ኣሎ። ምክንያቱ እንደዚ ዓይነት ቅልጣፈ ናይ ኣቀራርባ ናይ በለስ ተመክሮ፣ ተመክሮ፣ እንታይ እዩ እንድዒ? ተመክሮ ናይ ተመክሮ እዩ፣ ተመክሮ። ተመክሮ እዩ። ብዝኾነ ኤርምያስ ከዓ ልክዕ ኣብ 39 ሰከንድ፣ ገለ ማይክሮ ሰከንድ ከዓ ኣለዎ። ብትኽክል ንምዝራብ እንተ ደኣ ኮይኑ ከዓ 39 ሰከንድን 52 ማይክሮ ሰከንድ ኤርምያስ ወዲእዎ ኣሎ። ቴድሮስ ግን ኣብ 39 ሰከንድን 27 ማይክሮ ሰከንድ ስለ ዝተዓወተ በዚ በሊጽካ ኣሎ። ኣብዛ ውድድር እዚኣ ተዓዋቲ ቴድሮስ ኮይኑ ኣሎ። ክቡራት ተኸታተልትና፣ ምናልባት ናይ ምቕራፍ በለስ እንድዒ ካልእ ሞያ እውን ከምጽእ እዩ፣ በዚ ዝሪኦ ዘለኹ ማለት እየ። ኤርምያስ፣ ካልእ ናትካ ክህልወካ ስለ ዝኽእል መዋደሪ ወይ ከዓ ክትብድሆ ትኽእል ነገራት ዘለካ ፈቲንካ እዩ። ከቢድ ፍተና እዩ ፈቲንካ። እዚ ኣነ ብውልቀይ ቀስ ኢለ ኣብ 3 ደቂቕ ዝውድኦ ነገር ከመይ ጌርኩም ኣብ 39 ሰከንድ ወዲእኹሞ ከማን ብጣዕሚ ገሪምኒ ኣሎ። ስድራ ቤትኩም እንታይ እዮም ክብልኹም ኣይፈልጥን እየ። ከምዚ ዓይነት ባህሪ ተለኩም ግን ደሓን ማዕለሽ ሰብ ነናቱ መግለጺ ይሃበኩም። ክቡራት ተኸታተልትና፣ ናብ ናይ ኤርምያስ ዝብድህ ሕቶታት ክንሓልፍ ኢና። ንበሩ፣ ኮፍ በሉ። ክቡራት ተኸታተልቲ ህድሞና ነባሪት፣ በሉ እዚ መደብ እዚ ትከታተልዎ ኣለኹም። ደጊመ በዚ ኣጋጣሚ እዚ ኸዓ ርሑስ በዓል መስቀል ይምነየልኩም። እዚ ውድድር ኣብ መንጎ እዞም ክልተ ስነ ጥበበኛታት እንዕዘቦ ዘለና ብጣዕሚ ኣዝዩ በዳሂ ዝኾነ እዩ። ንምብላዕ እውን ጥበብ የድልዮ ምዃኑ ካብኦም ክንግንዘብ ክኢልና ኣለና። ብዝኾነ ሕጂ ርእይቶ ተለካ ብዛዕባ እዛ ዝፈተነካ ገለ ርእይቶ ክትበኒ ትኽእል ኢኻ ኤርምያስ ሓወይ። ርእይቶኻ ሂብካ ኸዓ ናብቲ እሱ ዝፈተነካ ኣዝዩ በዳሂ ዝኾነ እዩ ፈቲነካ። እንታይ ናትካ ኸዓ ትፍትኖ ኸዓ ክኸይድ። እቲ ዘሎ ርእይቶ እኮ ርኡይ ዋላ ባዕልኻ ርኢኻ ኢኻ። ደያኑሲ ጸግዒ ናቱ እዮም ወሲዶም። እንታይ እሱ ኸዓ ወዲኤ በሊዐ ወዲኤ ከለኹስ ስጋብ ናብኦም ዝጥምት ስቕ ኢሎም ግዜ ሕዙ ነይሮም። እንታይ ደኣ ክትገብር ደኣ? ግን ወዲኡ ወዲኤ ነይረ እኮ ኣነ። ኤርሚላ ዓርከይ እንታይ ደኣ መሲልካ ሓደ ነግረካ። እዚኣ ናይ በለስ፣ እዚኣ 39 ሰከንድ ዝበልዋ ከማን ዓሚጾምኒ እምበር 15 እየ ኣነ ከምቲ ተመክሮ ናይ በለስ ማለት እዩ። ተረዲእኻኒ? ሕራይ። ዝኾነ፣ ዳሓን። እንታይ ኣላ ኣብዚኣ? እቶም ኣብዚኣ ቅድመይ ዘለዉ ማእከላይ ዳኛ ሒዝዎ ዘሎ እቲ ግዜ ብትኽክል ኣቐሚጥዎ ከም ዘሎ ዘጠራጥር የለን። ኣብዚ ኸዓ ዝኾነ ይኹን ወገንነት ዝሓዘ ነገር ከዓ ከምዘየለ ከነፅረልኩም ይፈቱ። ብንፁር ነገራት እዮም ንሶም ገይሮም ኣለዉ። ግን ከም ናትካ ውልቃዊ ርእይቶ ግን ከም ክመስለኩም ይኽእል እዩ። ኣብ 15 ሰከንድ ዝወደኦ ኮይኑ ተሰሚዕዎ። 39 27 ማይክሮ ሰከንድ፣ 39 ሰከንድን 27 ማይክሮ ሰከንድ እዩ ወዲእዎ። ግን ኣብ 15 ሰከንድ ዝወዳእኻ ኮይኑ ተሰሚዕካ። እዚ እቲ ውልቃዊ ናትካ ርእይቶ እዩ። ብመልክዕ ደያኑ ኣብዚ ማእከላይ ዳኛ ዝኾነ ይኹን ወገንነት ዘይሓዘ ብንጹር ዘቐምጦ ዘሎ ግን እሱ እዩ ዝመስል እሞ፣ ስለዚ ኣብዚ ዘወላውል ነገር ከም ዘየለ ንክልቴኹም ሓደ ንጹር ምዃኑ ክነግረኩም ይደሊ። ራይ፣ ካልእ እስከ ናብቲ ናትካ ስታይ ክንሓልፍ። እሞ ክቡራት ተኸታተልትና፣ ቴድሮስ፣ እታ ናይ ግዜ ውድድር ርኢኹማ ኢኹም፣ ብበለስ እዩ ፈቲንዎ ዘሎ ንኤርምያስ። ኤርምያስ ከኣ ናይ ግዜ ውድድር ክህልዎ ይኽእል እዩ። ስለዚ ዕድል ክንበካ ናይ ግዜ ውድድር እንተ ደኣ ኣለካ፣ ትፍትኖ ነገራት ኣሎ። እዚ ሃየ እቲ ሜዳ ናባኻ። እዋእ፣ ከም ዝበሎ መዓት ሽሻ እዩ። ኩሉ ኣሎ፣ ኩሉ ኣሎ፣ ጉዕ ኣሎ፣ ለሚን ኣሎ፣ ኣብዚ እንቋቑሖ ኣሎ፣ ስጋ ኣሎ፣ ጻዕዳ ሽጉርቲ ኣሎ፣ በዚ ካልእ እውን ለሚን ኣባዓኸ ድዩ ገለ ኣሎ፣ ዝስተ ኣለካ፣ ዝተፈላለየ ጸባ እውን ኣለካ፣ ሕሩጭ ኣለካ፣ ጸባ ሕሩጭ እውን ኣሎ፣ ባናና ኣለካ፣ ዝተፈላለየ ኩሉ ዓይነት ኮታስ ኣሎ። ምረጽ፣ ናትካ እዩ፣ ናባኻ እዩ። ሕሞር ኣላ፣ ሕሞር፣ ሕሞር እስከ በል። እንድዒ፣ ጨካን እንተኾንካ ብሕሞር ክትፍትኖ ኢኻ። እንድዒ፣ ወዓላ እንዶ። ወዓላ። ኣውደ ዓመት እዩ ደሓን፣ ምሽሻይ ጥራይ ይሓይሽ። ዑመር ኣብ ገዓት ጥራሕ ኢኻ ትበልዖ። ብጥርሑ ከኣ እባ ርእየና ከመይ ገጸ ባህሪ እስከ ክንርእዮ እባ። ፈትኖ እንዶ። የማኽረካ ኣለኹ። ደሓን ጣውላ እሞ ነምጽእ ብስጋ ክንፍትን እዩ። በሉ ኤርምያስ ከኣ ኣብዚ ናይ ስጋ፣ ጥረ ስጋ ምብላዕ እዩ ንቴድሮስ ክፍትኖ መዲቡ ዘሎ። ክዕወተሉ ድዩ ወላ ቴድሮስ እዩ ክዕወት? ብሓባር ክንሪኣ ኢና። ክቡራት ተኸታተልትና፣ ሃየ ምክትታልኩም ቀጽሉ። ሓደ፣ ክልተ፣ ሰለስተ። ስለዚ ኣነ በዚ ዝዕዘበኩም ዘለኹ ናይ እንስሳ ባህሪ ተላቢስኩምዎ ኢኹም። ኣንተወይ ናይ ህበይ ኣርኢኹምና፣ ሕጂ ኸኣ ናይ እዞም ክሳይ ተርእዩኒ ኣለኹም። እስከ ኣርእየና። ክቡራት ተኸታተልትና ትርእይዎ ኣለኹም፣ ከምዚ ትዕዘብዎ ዘለኹም ጨው የብላ፣ ዝኾነ ይኹን ኣዋዘ የብላ፣ ካልእ ቀመማ ቀመም ሕዋስ ዘይብላ ብጥረኣ እዩ ድውሕጣ ዘሎ። እዚ ከቢድ እዩ ንዓና። ጥረ ስጋ እናበላዕኻ እንዲኻ ደኣ ማይ እስከ ትኮንካ ወዲእና ዶ? ጃርዳን። ክቡራት ተኸታተልትና፣ ኣብ 31 ሰከንድን 53 ማይክሮ ሰከንድን ወዲእዎ ኣሎ ኤርምያስ። ግዜ ንቴድሮስ ክንህቦ ኢና። ብሓንሳእ ክጀምረኩም እየ። ሓደ፣ ክልተ፣ ሰለስተ። ሊሎ ፋሽን፣ ሊሎ ፋሽን ቅዲ ክዳውንቲ ንንኣሽቱ ዓበይቲ፣ ነሰብኡትን ኣንስቲ፣ ብዝደለኹሞን ዝመረጽኩሞን ዓይነት ቅዲ ንዓኹም የሐጉስን የማዕርግን እዩ ዝበልናዮ። ባህላውን ዘመናውን ክዳውንቲ ንዕጸ ይኹን ንጥምቀት ንመርዓ፣ ከምኡውን ንኻልእ ጉዳያት በቶም ውሕሉላት ዋሃ ዘበሉ ሰፈይትን ዲዛይነራትን ናብ ዕዳጋ ኣዳሊና ንዓኹም ንምሕጓስ ጀባ ንብለኩም። ሊሎ ፋሽን ቅዲ ክዳውንቲ። ንዝያዳ ሓበሬታ ኣድራሻና ኮብለንዘርስትራሰ ቁጽሪ 14፣ 60327። መጓዓዝያ እትጥቀሙሉ ናይ ጎደና ባቡር ካብ ፍራንክፈርት ሃባኖፍ ተበጊስኩም ብቁጽሪ 11ን 21ን ወይ እውን 14 ሒዝኩም ሽፓየር።